አገዳሲ ሀበሬታ ካብ ኬብሮን ትምህርት መጽሐፍ ቅዱስ አብ ቀረባ አዋን ዝጅምር ሐዲሽ ህይወት ዝልውጥ ንሽሽወር ሕድ ጸንሕ ትምህርት መጽሐፍ ቅዱስ አብ ዘቤስት ቡክ ሚቲ አት ጂሜል ዳት ኮም ናይ ክትምሃሩ ድሌትን ብምስዳድ ወይ ኣብ ታሕቲ ዘሎ ሊንክ ተመዝገቡ። ከምኡ ድማ ዝተፈላለዩ ትምህርትታት ኬብሮን ትምህርት መጽሓፍ ቅዱስ ማለት ብሰርቲፊኬት ዲፕሎማ ካልኦት ዝተፈላለዩ ኣርእስታት ነዋሕትን ሓፀርትን ትምህርትታት ኣብ ዝደለኹሞ ግዜ ኣብ ኬብሮን ሚኒስትሪ ዳት ኮም ብምእታው ክትምሃሩ ከም ትኽእሉ ንሕብር። ብኬብሮን ዓለምለኻዊ ሃዋርያዊ ኣገልግሎት ንፓርትነር ዝዳሎ መንፈሳዊ መኣዲ ንኽትካፈሉ እትደልዩ ኣብ ኬብሮን ፓርትነርስ ኣት ጂሜል ዳት ኮም ወይ ከዓ ኣብ ስክሪን ዘሎ ቴሌፎናት ተወከሱና። ንስኻትኩም ብሩኻት ይኹም። ዘሕጉስ ዜና ናይ 24 ሰዓት ብርሃን ቲቪ ኣብዚ እዋን ኣብ ዝተፈላለየ ክፍለ ዓለማት ኮይንኩም ክትከታተልዋ ከም ትኽእሉ ንሕብር። ኢኤቢሲ ኣፕ ኣፕል ፎን ዘለኩም ኣብ ኣፕል ስቶር፣ ኤንድሮይድ ፎን ዘለኩም ኣብ ጉግል ፕላይ፣ ስማርት ቲቪ ዘለኩም ኣብ ስማርት ኣብ በፂዕንኩማ ቀፂልኩም ስፕሪችዋል ቻነል ብምሕራም ምክትታል ይከኣል። እዞም ኣብ ላዕሊ ዝጠቐስናዮም ዘይብልኩም ራኩ ወይ ፋየር ቲቪ ብምጥቃም ከምኡ ድማ ካብ ቴሌፎን ናብ ቴሌፎን ሸርኢት ብምባል ብርሃን ቲቪ ምክትታል ይከኣል። ንስኻትኩም ብሩኻት ይኹም። ሰላም ብሩኻት። ሎም መዓልቲ ንሪኦ ክልተ ዓይነት ህይወት ብብል እዩ ኣቐድሞ ኣቢልና ከም ዝተንከፍና እዮ። ኣብዛ ዓለም ክልተ ዓይነት ህይወት እዩ ዘሎ። ኣርባዕተ ዓይነት ህይወት ከም ዘሎ ኣብቲ ኔክስት ሳንሽን ክላስ ተማሃርኩም ሰባት ተማሂርኩም ክንስኹም ኣሕፅሮ ቃል ንምጠቃም ቀዳማይ ናይ ሰብ ካልኣይ ናይ ኣምላኽ ህይወት እዩ። ናይ ሰብ ህይወት ኣነ ንስኻትኩምን ካብ ኣቦናን ካብ ኣዲናን ክንወፅእ ከለና ዝተቐበልናዮ ናይ ኣዳም ህይወት ኮይኑ ካብ ኣቦና ዴና እናተቐቢልና ነዚ መፅሓፍ ካልኣይ ጴጥሮስ ሓደ ዛረበሉ ከሎ ስፔሻሊ ቀዳማይ ጴጥሮስ ሓደ ካብ 12 ጀሚሩ ካብ ኣቦታትኩም ተቐበልኩምዎ ከንቱ ህይወት እዩ ዝብል። እዚ ህይወት መሰረት ኤፌሶን 2:1-4 ኣምላኽ ተቆጣዖ ህይወት እዩ። እዚ ህይወት መሰረት ገላትያ 3:13 ተረግመ ህይወት እዩ። እዚ ህይወት ስጋውን ምድራውን ኣብዚ ዓለም ጥራይ ክንነብር ዝሕግዘና ዓይነት ህይወት ኮይኑ ምስ ኣምላኽ ሕብረት ዘይብሉ ህይወት እዩ። ነዊሕ ዓመታት ምስ ተጓዕዘ ካብ ኣቦና ኣዳም ዝተቐበልናያ ድሕሪ 4,000 ዓመት ከዓ ጎይታናን መድሓኒናን የሱስ ክርስቶስ እግዚኣብሔር ኣብ ኣእምርኡ ንወደይ ተቐበሎ ስርሑ ተቐበሎ ዘበለ እዚ ህይወት ክድርብየሉ ናይ ወደይ ህይወት ካኣኽቦ ኢሉ ስለ ዝነበረ እግዚኣብሔር ኣምላኽ የሱስ ክርስቶስ ክመውት ከሎ ነዚ ህይወት እዚ ሒዝዎ ተሰቒሉ ሮሜ 6:16 ኣብ መስቀል ነተኣረጊ ሰብ ነዝናትና ህይወት ሒዙ ነዚ ዝተረግመ ኣምላኽ ተቆጦ ህይወት ሒዙ ቀቲልዎ ክርስቶስ ክመውት ከሎ ምስኡ መይቱ እዚ ህይወት እዚ ሃሌሉያ። ድሕሪኡ ክርስቶስ ክትስእ ከሎ ናቱ ህይወት ዘይብስብስ ዘይመውት ህይወት ሒዝተስዩ ምስ ተቐበሉ ዘበለ ኩሉ ሳኻ ሂብዎ። እዛ ምሳና ደላ ህይወት ናትና ህይወት ኣይኮነት። እዛ ምሳና ደላ ህይወት እግዚኣብሔር ኣቦ ናቱ ህይወት ብክርስቶስ ኣቢሉ ዝለኣኸልና ኣይገርመኩም። ሓደ ነገር ክነግር ናይ እንስሳታት ህይወት ዘይብሉ ናይ ኣናብስ ህይወት ዘይብሉ ኣብ ማእከላና ዝኮፍ ኢሉ ክበላዕ ክሰቲ ይክእል ናይ ኣዛብእ ህይወት ዘይብሉ ምሳ ዛብእ ብሓንሳብ ክኽል ኣይክእል። እግዚኣብሔር ድበሃል ዘለኣለማዊ ባራእ ስለ ዝኾነ ኣብቲ መጨረሻ ዘመን ናቱ ህይወት ዘይብሉ ከባቢ ጦር ክብል ኣይክእል እዩ። ቅዱስ ኣይክእልን እዩ ምስ ሕብረት ክገብር ኣይክእል ሕጂ ኮነ መወዳእታ ዘለ እዚ ኣምላኽ ምስ ሕብረት ክገብር ሕጂ መጨረሻ ከዓ ብኣካል ምስ ክንከውነታ ናቱ ህይወት እዩ። ኤፌሶን 4:17-18 ቶም ጎይታ ዘይተቐበሉ ኣእምሮኦም ፀልሚቱ ምስ በለ
هاب هيوت وين اكزابير انت هيوت رح يقوم يزيد مولو لو زعلن يبال اسوتي النافس ودقوا بناتو هيوت ابزا مدر ترافيس لزقوا لازم لهم شدسي والحاوي حافت تسمع زلخ ناكزابير هيوت بكريستوس يستواهي بكا ابزا مدر بعوت بخبرته ملال سكا افتات متسع عالم كا فما ساسال هيوت مزلو ومزهبن عاخا زهبن تلعو لكزابير املاك حابير كاخت نبر بسكاك أجداسي حبرتا كاب كبرون تمتمت حاف كدوس عب كربا أوانز جمر حدشي وتزلوت نشي شور حدت أن تمتمت حاف كدوس عب زبيست بوك ميتي at gmail.com نايك تمهارو ديلتكم بمسدار وي عب تحت زولو لينك تمزقبو كم قدما استفلالي تمتتات كبرون تمتمت حاف كدوس مالد بسرتفكير جبلوما كار قد استفلالي وارستات نوحت الحدس أرتن تمتتات أبزده لهم موكزي أب كيبرون منيستري دات كوم بمتاكو تمهارو كم تسألو نحبر بي كيبرون عالم لخاو هواريا وأقل قلوت مبارتنرس الدالو منفسا ومعادي بخد كافلو التدليو أب كيبرون بارتنرس at gmail.com ويكا أب سكرين زلو تليفونات توقسنا نسخاتكم بروخاتكم.